راديو إرنا راديو إرنا كاب كتما باريس محلالف بإرتاوران غازت إنياتا زدالو نتا راديو أماني القرمية سلام كبرى سمعتي كم وترو بعلتاو زينا زفلم نايلومي سولوس 27 ميازيا كلتشحن 21 فنونا سمناوي مدب سبورت كتغلليو مكتالكم بخبرين عدمنا أرسا زينا كنقدم أبي إرترا تتحيزوم تصنحو 97 قبطاويان قهفت عسا ناب عدوم تفانيوم إرترا أبهر دار رابزكايد قط مسيكافا كتساتف مقانات حبيرو سومال بريزيدنت فارماجو بزي مرجاب سلطان كقتصل دحر موسانو أب كتما مقادشو متقعتي تخيدو هذه إذاعة إرنا زينب زرزر أبي إرترا تتحيزوم تصنحو 97 قبطاويان قهفت عسا ناب عدوم كمز تفانو معكنا زينا قبطي حبيرن اتوم استاتنا 4 توارح أبي إرترا أب كيد تصنحو قبطاويان قهفت عسا بسنبت 25 ميازيا نبرت منقد داير قبط بزخونت نفاريت ناب كايرو أب زاتولو ناب موشبي مأكل توسيدوم مرمرا كوفيد 19 كالق مصرياتن يكايدلوم كمزلو يتحبيرو منيستر قدات وصا قبطي سامح شكري ب15 ميازيا نبايتو هاجرو أبزابو مبري قبطي بإرترا تتحيزوم نزلو زيقاتاتان مفتاح كلو مداوز عرتات تقبر كم زلا أرديو المنيستر قديمون مس منيستر قدات وصا إرترا عثمان صالح بتليفوننا بزقبر وركب إرترا زيقاتات قبطي كتفتح محتاتو يذكر بوحدو أب شدش تجلابو زنبرو بزحم بلكع زي تفلتي قبطايان قفت عسا أب ورح الطري أب كل مايات إرترا ناقف نكلو بحيل بحر إرترا كامزة تحزوي تملكيتو بنصار زي أب أبيات مأسر تقبط زركبو عسرتات إرتراوان زحت اللومن زت أبغ اللومن أكال سينوم كاب وارح نعمتات يساغيو كامزلو يقلت أب زحلف عمت أب تنزانيا يوغندان كابز تخيد قطما سيكا فاز بخورة إرترا كاب سلستيك 17 حملة أب إثيوبيا كتما بحر دار أبزكايد وددر سيكا فا سينيور تشالنج كاب كتساتف مقانا تحبيرو إرترا أبتي بزو حد ناقوز زرخبتلو أب كلتشنا 19 استقبره تمساسال وددر نفتس أمي بتسيحا بأنقاديت هاجر يوغندا سلست بارو تسعيرا كالاي درجة كم زحزة تايرسعن أب دوانتي حيالو تتصاوتا عقبان محتاتون أب يوغندا تريفوم يوم إرترا أبزي لو معمت أب إثيوبيا ككايد مدب تتحيزل زلو قطمات مأكلاين مبراغنا أفريقا نمستاف $10,000 كتكفليا فتسام دايركتر سيكافا أو كا غاتشو بزهابو حوريتا مسرت نبس وكف أبز وددر اتساتف هاجر نقرب لوجيستيكس تمساسالي متن جنزب كتكفليا إرترا بزيكاتيا بإثيوبيا زكايد وددر أبتي كاب 17 حملة كساب بحت نحسه أب كينيا نفل مأوانو السلاسل وددر شامبيونز ليج كلبات دك انستيو سيكافاون كتكافل مقانا تفليت له أبز وددر بزيكا ناي سومال نيرترا كينيا تنزانيا دوبوب سودان يوغندا إثيوبيا سودان جيبوتي رواندا بروندن زنزبارن زوكلا كلبات كغاطمان سيكافا بزعمت زي سريعو بزلو مدبات بزيكا زي قديموس تتقسي قطمات كاب 1 كساب 15 نحسه وددر شامبيون كلبات سيكافا دك تبعتيو نوانچا كاغامي أب تنزانيا كاب 14 كساب 28 نحسه وددر شامبيون دك انستيو هاجرا سيكافا تحت 10 عامت أب يوغندا كاب 17 كساب 31 تحساس وددر سينيور تشالنج كاب دك انستيو سيكافا أب جيبوتي ككايديو كورات سمعتي بزعبازن كالانزل تغللي سفيح تحستو سومناوي مدب سبورت أب نايلومي فنونا كقرب مخانو أقدمنا نحبركم أب شمون تلكاتيت كلتشن 21 سلطانو زبقعي بريزيدنت سومال محمد عبد الله محمد بزي مرجع نكلت عمتات أب سلطان كغتصل دحر موسانو أب كتما مقادشو متقعتات تقايدو اتي كاب 25 ميازيا تحيزو أبتا كتما تغواهير زول لقجت أب منغو استفلاليو حيلتاس تخايدا كوينو بزيادة أب منغو دقفتتي بريزيدنتن قدميو بريزيدنت نبري حسن شيخ محمودن من بارو تحبيرو بريزيدنت نبر حسن شيخ محمود بمنقد تويتر أبز محلالفو ملختي ببريزيدنت فارماجوز تلاكو عطغات أب مقادشو أب زركب من بربيتو متقعتي كم زكايدو كاسيسو نزاتتا كم مسارح بوليتيكا متقام حدقنيا يوزبالي اتي بريزيدنت نبر سيعيبو نزمت حدقنيا معبالتات بريزيدنت فارماجوي تحتاتي كبل وغيسو كالوت مرحت تقام سلفتاتون أب منبر أبايتهم متقعتات كم زتفنولو من تهديدن من فرحان يبسعهم كم زلون قليتهم
ብዘይካዚ ስልጣኑ ብዘይሕጋዊ መንገዲ ኣናውሑ ብምባል ዝቃወሙ መራሕቲ ሓያሎ ቀቢላታት ኣዘዝቲ ሰራዊት ፖሊስን ሓለፍቲ ፀጥታን ኣብዚ ኣብ ሞቃዲሾ ተወሊዑ ዘሎ ግጭት ኢዶም ይሕውሱ ምህላዎም ይግለጽ ኣሎ ምስ ርእሰ ምምሕዳራት ጁባላንድን ፑንትላንድን ንዘይ ምስምማዕ ከም ምኽንያት ብምቕራብ ስልጣኑ ብዘይ ምርጫ ንክልተ ዓመታት ከናውሕ ዝወሰነ ፕረዚደንት ፋርማጆ ካብ ሶማላውያን ፖለቲከኛታት ጥራይ ዘይኮነ መሻርክትን ምወልትን ካብ ዝኾነ ሃገራትን ዞባውያንን ኣህጉራውያንን ውድባትን እውን ተቃውሞታት ይዘንበሎ ነዚ ዝሓለፈ 30 ዓመታት ኣብ ኩናት ሓድሕድ እትርከብ ሶማል ካብ 2016 ኣትሒዛ ትካላዊ ዴሞክራሲያዊ ስርዓተ መንግስቲ ንምቋም መስርሕ እኳ እንተጀመረት እዚ ፕረዚደንት ፋርማጆ ወሲድዎ ዘሎ ስጉምቲ ንድሕሪት ዝጎትትን ብዝባእሰ ናብ ግጭት ዘእቱን ምዃኑ ዝንቀፍ ኣብ ሶማል ህላዊኡ ኣደላዲሉ ዝርከብ ሽበራዊ ጉጅለ አልሸባብ ወገኑ እዚ ኣብ መንጎ ፖለቲካውያን ሓይልታት ተፈጢሩ ዘሎ ናይ ስልጣን ቅርቁስ ዘይተሓስበ ምረቓ ክኾነዩ ዝብል ስጋኣታት ዛይዱ ይርከብ ከብራት ሰማዕትና ዜና ተፈጺሙሎ ቀጺሉ ሰሙናዊ መደብ ስፖርት ክስዕብ እዩ ምክትታልኩም ደጊምና ንዕድም ሰላም ዝኸበርኩምን ዝኸበርክንን ኣፍቀር ስፖርት ኣብ ናይ ሎሚ ሶሉስ 27 ሚያዝያ 2021 ሰሙናዊ መደብ ስፖርት ፈንወና ንዙር ሩዋንዳ ንንጥፈታት ኤርትራውያን ተቐዳደምቲ ኣብ ኣህጉራዊ ውድድራት ብሽክለታ ንውድድር ሴካፋን ካልእ ኣዛናይን ኣገራምን ፍጻሜታት ስፖርት ዝድህስስ ሓበሬታን ከነቕርብ ኢና ምክትታልኩም ብኽብሪ ንዕድም መበል 13 ኣህጉራዊ ውድድር ዙር ሩዋንዳ ካብ ዝመጽእ ሰንበት 2 ግንቦት ክሳብ ዝቕጽል ሰንበት 9 ግንቦት ክካየድ እዩ ወግዓዊ መርበብ ሓበሬታን ከምኡውን ማህደር ማሕበራዊ ሚድያን ናይ ዙር ከም ዝሓበሮ ኣብዚ ናይ ሎሚ ዓመት ዙር ሩዋንዳ ሃገራውያን ጋንታታት ኤርትራ ሩዋንዳ ኢትዮጵያን ኣልጀርያን ኮንቲኔንታል ክለባት ቤኔዲክሽን ኢግናይትን ስኮል አንድሪንን ካብ ሩዋንዳ ባይክ ኤድ ካብ ጀርመን ተሬንጋኑ ካብ ማሌዥያ ሜድሊን ካብ ኮሎምቢያ ፕሮታጅ ካብ ደቡብ ኣፍሪቃ ታርቶሌቲ አይሶሬክስ ካብ ቤልጅየም ዊልድ ላይፍ ጄኔሬሽን ካብ ሕቡራት መንግስታት ኣሜሪካ ፕሮቲማት አንድሮ ጂኦካቴሊ ሲድሪሜክ ካብ ኢጣልያ ቶታል ዲሬክት ኤነርጂ ቢኤንዲ ቢ ሆትልስ ካብ ፈረንሳ ወርልድ ቱር ቲም እስራኤል ስታርትኣፕ ኔሽን ካብ እስራኤል ብሓፈሻ 16 ጋንታታት ክቀዳድማየን ኣብዚ ኣብ 8 መድረኻት ልዕሊ 900 ኪሎ ሜትር ርሕቀት ክሽፍን ውጥን ተታሒዙሉ ዘሎ ዙር ሃገራት ጋንታ ኤርትራ ንመነመን ከተሰልፍ ምዃና ክሳብ ሕጂ ሓበሬታ ኣይተረኽበን እንተኾነ መትከል ኢዮብ ግን ንኮንቲኔንታል ክለብ ተሬንጋን ወኪሉ ኣብዚ ውድድር ክቐርብ ምዃኑ ተረጋጊፅሎ ናይ ዝሓለፈ ዓመት ጎብለል ዙር ሩዋንዳ ዝኾነ ተቐዳዳማይ ፕሮቲም አንድሮኒ ጂኦካቴሊ ሲድሪሜክ ናትናኤል ተስፋጽንን ተቐዳዳማይ ኮንቲኔንታል ክለብ ባይከይድ መኽሰብ ደበሳይን ድማ ብክለባቶም ካልእ ውድድር እንተዘይተሰሪዕሎም ኣብ ዙር ሩዋንዳ ማልያ ክለቦም ወይ ከዓ ማልያ ሃገራዊት ጋንታ ኤርትራ ለቢሶም ክጻወቱ ትጽቢት ይግበረሎም ንብጫ ማልያ ዙር ሩዋንዳ ዳንኤል ተክለሃይማኖት ኣብ 2010 መራዊ ቅዱስ ኣብ 2019 ናትናኤል ተስፋጽን ድማ ኣብ 2020 ኣብ ኢዶም ከም ዘእተውዋ ይዝከር ዙር ሩዋንዳ ብማሕበር ቀደድን ብሽክለታ ዓለም ማለት UCI ናይ 2.1 መለክዒ ዝተዋሃቡ ኮይኑ ኣብ ኣፍሪካ ብዕቤቱ ምስ ትሮፒካል ኣሚሶ ቦንጎ ዙር ጋቦን ብሓባር ኣብ ቀዳማይ ደረጃ ይስራዕ ኤርትራውያን ተቐዳደምቲ ብሽክለታ ኣብ ዝሓለፈ ሰሙን ኣብ ዝተፈላለየ ኣህጉራዊ ውድድራት ተሳቲፎም ካብ ሶኒ 19 ክሳብ ዓርቢ 23 ሚያዝያ ኣብ ኢጣልያ ኣብ ዝተኻየደ መበል 45 ውድድር ዙር ኣልፕስ ብዓወት እንግሊዛዊ ተቐዳዳማይ ክለብ ባይክ ኤክስፔጅ ሳይመን ያተስ ኣብ ዝተፈጸመሉ ኣባል ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ኣማኑኤል ገብረ እግዚአብሔርን ኣባል ኢጣልያዊት ፕሮቲም አንድሮኒ ጂኦካቴሊ ሲድሪሜክ ናትናኤል ተስፋጽንን ብቕደም ተኸተል መበል 19 ከምውን መበል 51 ተርታ ተሰሪዖም ኣብዚ ኣብ 5 መድረኻት ልዕሊ 710 ኪሎ ሜትር ርሕቀት ዝዓመመ ውድድር ኣማኑኤል ካብ ወናኒ ብጫ ማልያ ሳይመን ያተስ 8 ደቂቕን 21 ካሊታት ተፈንቲቱ ስሙ ምስ ቀዳሞት 20 ተቐዳደምቲ ከስፍር ክኢሉ ኣብ ቀዳማይ መድረኽ ታሽዓይ ደረጃ ብምሓዝ ብሉጽ ውጽኢት ኣመዝጊቡ ዝነበረ ናትናኤል ከዓ ካብ ያተስ 22 ደቂቕን 12 ካሊታት እንድሒሩ ነዚ ዙር ዛዚሞ ኣብ ዙር ኣልፕስ ኢጣልያዊ ኣሌክሳንድሮ ዲማርኪ ማልያ ንጉስ ዓቐብ ኮሎምቢያዊ ጄፈርሰን ኣሌክሳንደር ማልያ ብሉጽ መንእሰይ ክለብሱን ከለዉ ብጋንታኻ እንግሊዛዊት ክለብ ኢኒዮስ ግራኔሪስ ቀዳመይቲ ኮይና እዚ ከምዚ ኢሉ እንከሎ ንልዕሊ 1 ዓመት ኣብ ዝኾነ ይኹን ኣህጉራዊ ውድድር ከይተሳተፈ ጸንሐ ተቐዳዳማይ ጀርመናዊት ኮንቲኔንታል ክለብ ባይከይድ መኽሰብ ደበሳይ ናይ 2021 ዓመተ ምህረት ናይ ፈለማ ውድድሩ ካብ ሐሙስ 22 ክሳብ ሰንበት 25 ሚያዝያ
ኣብ ሃገራት ሰርቢያ ከምኡን ቦዝኒያን ሄርዞጎቪናን ኣብ ዝተኻየደ ዙር ቤልግሬድ ባንጁልካ ኣብ ዘሰላሰለሉ ካብ ተሸላም ብጫ ማልያ ናይ ዙር ዝኾነ ኤስቴናዊ ተቐዳዳማይ ክለብ ኮንቲኔንታል ማሶቭዝስ ሴርክ ፖሊስኪ ሚካኤል ራይም ብ20 ካሊታት ጥራይ ተፈንቲቱ መበል 20 ደረጃ ሒዙ ኣብዚ 159 ተቐዳደምቲ ዝተሳተፍዎ ኣብ 4 መድረኻት ልዕሊ 500 ኪሎ ሜትር ርሕቀት ዝተጓዕዘ ዙር ካብ 7 ክሳብ 27 ተርታ ዝተሰርዑ ተቐዳደምቲ ብምሎም ካብ ተዓዋቲ ሚካኤል ራይም 20 ካሊታት ጥራዮም ድሒሮም ብኻልእ ኣዘራርባ ድማ መኽሰብ ደበሳይ ብግዜ ኣብዚ ዙር መበል 7 ተርታዩ ወፂኡ ማለት እዩ ተቐዳዳማይ ፈረንሳዊት ወርልድ ቱር ቲም ኮፊድስ ናትናኤል ብርሃኔ ሎሚ ኣብ ስዊዘርላንድ ኣብ ጅምር መበል 75 ውድድር ዙር ሮማንዲ ክቀዳደም እዩ እዚ ካብ 20 ክለባት ዝተዋፅኡ 140 ተቐዳደምቲ ዝሳተፍሉ ዙር ክሳብ ዝመጽእ ሰንበት 2 ጉንቦት ክቕጽል እዩ ኣብ 5 መድረኻት ከ ልዕሊ 680 ኪሎ ሜትር ክሽፍን እዩ ብ1947 ዝፈለመ ዙር ሮማንዲ ከም ልምዲ ብናይ ውልቂ ውድድር ክሮኖሜትር ጀሚሩ ብተመሳሳሊ ብናይ ውልቂ ቅድድም ክሮኖሜትር እዩ ዝፍጸም በውድድር ሲኒየር ቻሌንጅ ካብ ደቂ ተባዕትዮ ሴካፋ ዝፍለጥ ግጥማት ኩዕሶ እግሪ ሃገራት ማእከላይ ምብራቕን ኣፍሪቃ ናይ ዝዓመት እዚ ግጥማቱ ካብ 3 ክሳብ 18 ሐምለ ኣብ ከተማ ባህር ዳር ኢትዮጵያ ከቃኒዑ ኣባላት ሃገራት ሴካፋ ኣብ ዝሓለፈ ወርሒ መጋቢት ኣብ ከተማ ራባት ሞሮኮ ሓፈሻዊ ጉባኤ ካፍ ቅድሚ ምክያደን ብመሰረት ዝበፅሖ ስምዕ እዚ ናይ ሎሚ ዓመት ውድድር ሲኒየር ቻሌንጅ ካብ ከምቲ ኣብ ውድድራት ኦሎምፒክ ዝስራሐሉ ኣብ መንጎ ትሕቲ 23 ዓመት ዝዕድሚዮም ተፃወቲ ክግበር ፈጻሚ ዳይሬክተር ሴካፋ ኣውካ ጋቸዌ ከም ዝገለጾ እንተደኣ ኮይኑ ነፍሲ ወከፍ ኣብዚ ውድድር ተሳተፍ ሃገር ንቀረብ ሎጂስቲክ $20,000 ክትከፍል እያ ብሰንኪ ምስፍሕፋሕ ለበዳ ኮሮና ቫይረስ ንልዕሊ 1 ዓመታት ኣጓጊሉ ዝጸንሐ ንጥፈታት ስፖርት ኤርትራ ካብ ዝሓለፈ ሰሙናት ሒዙ ይበጋገስ ብምህላው ኣብ መወዳእታ ወርሒ ናይ 2020 ኣብ ታንዛንያን ሩዋንዳን ካብ ዝተኣንገደ ናይ ትሕቲ 20 ዓመት ከምኡውን ናይ ትሕቲ 17 ዓመት ውድድራት ደቂ ተባዕትዮ ሴካፋ ዝበኸረት ኤርትራ ኣብዚ ኣብ ኢትዮጵያ ክካየድ ተመዲቡ ዘሎ ውድድር ሴካፋ ሲኒየር ቻሌንጅ ካፕ ክትሳተፍ ምዃና ይግለጽ ኣሎ ኤርትራ ኣብቲ ብዙሕ ኣድናቆት ዝረኸበትሉ ኣብ 2019 ዝተኻየደ ተመሳሳሊ ውድድር ንፍጻሜ በፂሓ ብኣንጋዲት ሃገረ ዩጋንዳ 3-0 ተሳዒራ ካልኣይ ደረጃ ከም ዝሓዘት ይዝከር ኤርትራ ብዘይካዚ ኣብ ኢትዮጵያ ዝግበር ውድድር ኣብቲ ካብ 17 ሐምለ ክሳብ ባሕቲ ነሓሴ ኣብ ኬንያ ንፈለማ እዋን ዝሰላሰል ውድድር ሻምፒዮንስ ሊግ ክለባት ደቂ ኣንስትዮ ሴካፋውን ክትካፈል ምዃና ተፈሊጡሎ ኣብዚ ውድድር ንኤርትራ ወሲኽካ ንኣዳላዊት ሃገር ኬንያ ከምኡን ሃገራት ታንዛንያ ደቡብ ሱዳን ዩጋንዳ ኢትዮጵያ ሱዳን ጅቡቲ ሩዋንዳ ቡሩንድን ዛንዚባርን ዝወከላ ክለባት ክጻወታየን ንሶማሌ ትውክል ክለብ ግን ኣይከትህሉን እያ ሴካፋ ኣብዚ ዓመት መሰረት ሰሪዕዎ ዘሎ መርሓ ግብሪ ብዘይካዚ ዝተጠቕሰ ክልተ ውድድራት ካብ 1 ክሳብ 15 ነሓሴ ውድድር ሻምፒዮን ክለባት ሴካፋ ደቂ ተባዕትዮ ንዋንጫ ካጋሜ ኣብ ታንዛንያ ካብ 14 ክሳብ 28 ነሓሴ ውድድር ሻምፒዮን ደቂ ኣንስትዮ ሃገራት ሴካፋ ትሕቲ 20 ዓመት ኣብ ዩጋንዳ ካብ 17 ክሳብ 31 ታሕሳስ ውድድር ሲኒየር ቻሌንጅ ካብ ደቂ ኣንስትዮ ሴካፋ ድማ ኣብ ጅቡቲ ክካየድ እዩ ንፀወታታት ኩዕሶ እግሪ ዝመርሑ ዳያኑን ተሓጋገዝቶምን ስርሖም ከሳልጡን ከለው ብተፃወቲ ኣሰልጠንቲ ደገፍቲ ማዕከናት ዜናን ካልኦትን ብዙሕ ፀገም እዩ ዝገጥሞም እዚ ፀገማት እዚ ተራ ተቃውሞ ፀርፊ ዘለፋ ምዕግርጋርን ካልእን ዘጠቓለለ ኮይኑ ኣብ ገለ ሃገራት ሳሕቲ ርግሒት ጉስጢ ዳርባ እምንን ካልእን ይውስኹ እዩ ፌደሬሽናት ኩዕሶ እግሪ ፀጥታን ድሕነትን ዳያኑ ጋንታታትን ደገፍትን ንምሓዝ ኣብ እዋን ግጥማት ኣኽበርቲ ፀጥታ ኣብ ስታድዮም ከም ዝህልው ይገብራየን ይኹን ዳ እምበር ገለ ተፃወቲ ኣለይቶምን ደገፍትን ብዓብዩ ህላዊ ሕጊ ብተወሳኺ ድማ ህላዊ ኣኽበርቲ ፀጥታ ኣብ ሜዳ ከይዓጠጦም ካብ ስፖርታዊ ስነ ምግባር ወፃኢ ኣብ ልዕሊ ዳያኑ መጥቃዕቲ ይፍጽሙ እዮም ንኣብነት ኣብ ማእከላይ ዞባ ሱዳን ዳያኑ ተደጋጋሚ ብደገፍቲ ከም ዝህረሙን ዕግርግር ከም ዘጓንፎምን እዩ ዝግለጽ ሱዳን ናዊ ዝተባህለ ማዕከን ዜና ከም ዝሓበሮ ሓደ ሞንሱር አልደዋሊ ዝተባህለ ዳኛ ነዚ ስርዓት ብዘይብሎም ደገፍቲ ስዕብ መጥቃዕቲ ንምውጋድ ቁፅሪ ኣኽበርቲ ፀጥታ ክውስኽ ኣይኮነን ጠሊቡ እንታይ ደኣ ፍልይ ዝበለ ስጉምቲ ክወስድ መሪፁ ንሱ ቅድሚ 2 ሰሙን ኣብ ውድድር ኣውዲእካ ምሕላፍ ዋንጫ ሱዳን ንግጥም ክለባት ዋድ መደንን አልጀዚራን ንኽዳኒ ኣብ ዝተመደበሉ ናብቲ ግጥም ዝካየደሉ ስታድዮም ስፖርታዊ ዕጥቂ ዝሓዘ ቦርሳ ጥራይ ዘይኮነ ነቲ ግቡእ ትምህርቲ ዝወሰደን ምኩርን ከልቢውን ዋልታ ንክኾኖ ተማሊእዎ ኣቕኒዑ መንሱር ቅድሚ ፀወታ ምጅማሩ ነቲ ንሱ ዝውንኖ ከልቢ ናብ ማእከል ሜዳ ሒዝዎ ብምእታው ምስ ተሓጋገዝቱ ብሓባር ተሳኢሉ ብድሕሪኡ ነቲ ከልቢ ኣብ ወሰን ሜዳ ኮፍ ብምባል ፀወቱ ብግቡእ መሪሑ እቶም ኣብቲ ሜዳ ዝተረኽቡ ተዓዘብቲ እንተስ ንበላሕቲ ኣስናን እዚ ከልቢ ፈሪሖም እንተስ ብበቕዓት ዳኛ መንሱር ዓጊቦም ኣብ እዋን ፀወታ ይኹን ድሕሪ ፀወታ ዝኾነ ይኹን ፀገም ኣይፈጠሩን
ክለባት ቡንደስሊጋ ጀርመን ናይ ዝዓመት እዚ ውድድር ንኽፍጽማ ንገለ 4 ጸወታታት ንገለ ድማ 3 ግጥማት ተሪፎን ኣሎ። ሓንቲ ካብ ዘንጋንታታት ዝኾነት ክለብ ሻልኬ ዝሓለፈ ሰሉስ ብክለብ ኣርሜንያ ቤሊፌልድ 1-0 ድሕሪ ምስዓራ ውጽኢት ናይቲ ተሪፍዋ ዝነበረ 4 ጸወታታት ብዘይገድስ ናብ ካልኣይ ዲቪዥን ምውራዳ ኣረጋጊጻ እያ። እዛ ክለብ እዚኣ ናብ ዳሕረዋይ ዲቪዥን ምምላሳ ዘፍለጠትሉ ግጥም ምስ ሰላሰለት ብኡ ንብኡ እያ ካብ ቤልፊልድ ናብ ዞባኣ ማለት ናብ ጌልሰርክሽን ክትምለስ ሃንቂዳ። ቅድሚ 3 ዓመታት ኣብ ቡንደስሊጋ ካልኣይ ደረጃ ዝሓዘት ጋንቶም ኣብ ሓፂር እዋን ከም ሽንቲ ገመል ንድሕሪት ተጎቲታ ናብ ቁልቁል ክትንቆት ዘይተዋሕጠሎም 600 ዝኾኑ ደገፍቲ ዛጋንታ ብወገኖም ብለይቱ ናብቲ እታ ንተፃወቶም ዘሳፈረት ኣውቶቡስ እተዓርፈሉ ቦታ ማለት ስታድየም ፌልቲስ ኣሬና ገስጊሶም። ናይቲ ከባቢ ፖሊስ ብዝሒ ዘለዎም ደገፍቲ ሻልኬ ኣብ ፌልቲስ ኣሬና ኮይኖም ነተፃወቲ ሻልኬ ይጽበይዎም ከም ዘለው ኣቐዲሞ ሓበሬታ በፂሕዎም እኳ እንተነበረ ካብ ፀርፍን ዘለፋን ሓሊፎም ካልእ ዝወስድዎ ኣስጋእ ስጉምቲ የለን ኢሎም ስለ ዝሓሰቡ ግን ምስ ቁፅሪ ናይቶም ደገፍቲ ዝመጣጠን ሓይሊ ሰብ ኣይዋፈሩን። ኣውቶቡስ ክለብ ሻልኬ ልክዕ ሰዓት 1 ናይ ለይትያ ኣብ መዕረፊያ በፂሓ። ተፃወቲ ዛጋንታ በቲ ዝተረኸበ ውፅኢት ኣዝዮም ሓዚኖም ርእሶም እኳ እንተድነኑ ዓዲ ሰላም እዩ ዘሎ ኢሎም ስለ ዝኣመኑ ግን ከም ቀደሞም ሓደ ብሓደ ካብቲ ኣውቶቡስ ክወርዱ ጀመሩ። እንተኾነ ግን እቶም ክቱር ሕርቃኖም ንኸውፁ ኣስናኖም እናሓርቀሙ ብህንጡይነት ክጽበይዎም ዘምሰዩ ሕሉፋት ደገፍቲ ነቶም ተፃወቲ ብማህረምቲ ብተኹስ ርችት ዳርባ እንቋቑሑን ካልእ ነገራትን እዮም ተቐቢሎሞም። ብድሕሪ እዚ እቶም ተፃወቲ ካብዚ ኣብ ኣእምሮኦም ዘይጸንሐ ሃንደበታዊ ወደቓ ንምምላጥ ኣጋሮም ናብ ዝመርሖም እዮም ጉያ ተታሒዞሞ። ክልተ ተፃወቲ እውን በቲ ዝወረዶም ሓደጋ ከም ዝተሃስዩን ከም ዝደመዩን ይሕበር። እቶም ደገፍቲ ንተፃወቲ ሻልኬ ኣብ ጎደናታት ጊልክርሽን እናጎዩን ከለው ዘርኢ ቪድዮ ንገጻት ማሕበራዊ ሚድያ ብሒቱ ቀኒሎ። ክለብ ሻልኬ ብድሕሪ 33 ዓመታት እያ ካብ ቡንደስሊጋ ናብ ካልኣይ ዲቪዥን ትወርድ ዘላ። ብቅድሚ ትማሊ ሰንበት ክለባት ሴቪያን ግራናዳን ኣብ ስታድየም ራሞን ሳንቼዝ ቺዝዋን ኣብ ዘካየደኦ ግጥም ላሊጋ ሳንታንዳር እስፓኛ ዳኛ ናይ ፀወታ ሪካርዶ ቦርጉስ ቦንችኪዝያ ሓደ ፍሉይ ኣርእስቲ ሰሪሑ። እቲ ሴቪያ ካብ ኢቫን ራካቲችን ሉቃስ ኦካምፖስን ብዝረኸበተን 2 ጎላት ነታ መንገዲ ሮቤርቶ ሶልዳዶ እንኮሸቶ ዘመስገበት ግራናዳ 2-1 ኣብ ዝረታዓትሉ ግጥም ብፊስካ ዳኛ ምስ ተወድአ ተፃወቲ ክልቲአን ጋንታታት ንሓድሕዶም ሰላምታ ተለዋቢጦምን ተመሳጊኖምን ናብ ክፍሊ መቐየሪ ክዳንዮም ኣምሪሖም። ኣብቲ ክፍሊ ኣትዮም ዝተፃወትሉ ማልያ ኣብ ምቕያር ከለው ግን ነቲ ፀወታ ዝዳነየ ቤንጎትስያ ፀወታ ኣይተወደን ብምባል ኩሎም ተፃወቲ ናብ ሜዳ ክምለሱ ሓቢሮም። እቶም ተፃወትን ኣለይቶምን እቲ ጉዳይ ጋን እኳ እንተኾኖም ትእዛዝ ዳኛ ስለ ዝኾኖም ግን ከይፈተው ናብ ማእከል ሜዳ ኣቕኒዖም። ቤንጎዝያ ነተን ጋንታታት ዳግማይ ናብ ሜዳ ክመልሰሉ ዝደረኾ ምኽንያት እዚ ዝስዕብ እዩ። ብመሰረት ሕጊ ኩዕሶ እግሪ ክልተ ጋንታታት ኣብ 2 እብረ ዝተኸፍለ ብውሕዱ ናይ 9 ደቓይቕ ንውሓት ዘለዎ ነፍሲ ወከፍ እብረ 45 ደቓይቕ ምዃኑ እዩ ከካይድ ኣለወን። ብዘይካዚ ዳኛ ኣብ ርእሲ እዚ ዝተጠቕሰ ምዱብ ናይ ፀወታ ግዜ ኣብ እዋን ግጥም ንዝባኸነ ግዜ ገምጊሙ ኣብ መወዳእታ ተወሳኺ መተካእታ ግዜ ክውስኽ ስልጣን ኣሎ። ኣብዚ ንዛረበሉ ዘለና ፀወታ ንቤንጎዝያ ክሕግዝ ዝተመደበ 4ይ ዳኛ ምዱብ ናይ ካልኣይ እብረ ግዜ ምስ ኣኸለ ብመሰረት እዚ ዝተጠቕሰ ሕጊ ፀወታ ቀድሚ ምውድኡ ከም መተካእታ ዝጠፍአ ግዜ ክልተን ጋንታታት ተወሳኺ 4 ደቓይቕ ክፃወታ ምዃነን እዩ ምልክት ሃርዩ። እንተኾነ ግን ካብቲ 4 እቲ 3 ደቓይቕ ጥራይ ምስ ተላዕለ ቤንጎዝያ ናይ መፈፀምታ ፊስካ ሃሪሙ። እዚ ዳኛ እምበኣር ነዛ ዝተረፈት ሓንቲ ደቂቕ ንኽምላእ እዩ ነቶም ተፃወቲ ደጊሙ ናይ ፀወታ ዕድመ ኣቕሪቡሎም። ብቅድሚ ትማሊ ሰንበት ክለብ በርንለይ ናብ ስታድየም ሞሊንክስ ጌሻ ኣብ ዘካየደቶ ግጥም ፕሪምየር ሊግ እንግሊዝ ካብ ትፅቢት ወፃን ተኣምራታውን ዝኾነ ውፅኢት እያ ኣመስጊባ። ኣብዚ ዛጋንታ ንክለብ ወልቭስ ብገፊሕ 4-0 ዘዕነወትሉ ፀወታ ኮኸብ ናይቲ ግጥም ኮይኑ ደሚቑ ዝወዓለ ኒውዚላንዳዊ ኣጥቃዓይ ክሪስ ውድ 3 ኳዕሳሱ ምስ ሰኪዕት መጋጥምቲ ጋንታ ብምፅምባር ሃትሪክ ኣብ ርእሲ ምስርሑ ነታ 4ይ ሸቶ ጋንታ እውን ንኣሽሌ ዌስትውድ ባዕልዩ ፈትፊቱ ኣቕሪቡሉ። ክሪስ ውድ ብሓደ ሸነኽ በዚ ኣብዚ ፀወታ ዘንፀባረቆ ብሉፅ ብቕዓት ካብ ዝተፈላለየ ወገናት ልዑል ናእዳን መጎስን ክረክብ እንከሎ ብኻልእ ሸነኽ ከዓ ብመስሓቕ ተግባሩ ኣብ ማሕበራዊ ሚድያ ኣዘራብ ዛዕባ ኮይኑ ቀኒዩ። እዚ ተፃወታይ ኣብዚ ዕለት ኣቓልቦ ማሕበራዊ ሚድያ ክስሕብ ዝኽኣለ ኣብ 88 ደቓይቕ ጋንቱ 4-0 መርሐት ከላ ኩዕሶ ኣብ ክሊ ምህረሚ ኩርናዕ ናብ ዘሎ ወሰን ሜዳ ብምውሳድ ብሕቑኡ ንተኸላኸላይ ወልቭስ ካብቲ ኩዕሶ ጋሪዱ ወይ ከዓ ብስክሪን ዝፍለጥ ቀዲ ፀወታ ዓጊቱ ደው ኢሉ ግዜ ከባኽን ብምፍታን እዩ። ወልቭስ ተሪፉ ኣብ ዝነበረ 2 ደቓይቕ 4 ጎላት ከተቆፀር ዝሕሰብ ዘይኮነስ ዝሕለሙን ስለ ዘይነበረ ክሪስ ውድ ንምንታይ ከምኡ ከም ዝገበረ ንብዙሓት ከየገረመ ኣይተረፈን።
ኣብ ኩዕሶ እግሪ ሓንቲ ጋንታ እዋናዊ ውፅኢት ናይቲ ተካይዶ ዘላ ግጥም ዘዋፅኣ እንተደኣ ኮይኑ ተፃወትታ ነቲ ውፅኢት ንምዕቃብ ዝተፈላለየ ሽጣራታት እናተጠቐሙ ግዜ ከጥፉ ምርኣይ ልሙድ እዩ። እዚ ልምዲ እዚ ብፍላይ በተፃወቲ ናይ ሓንቲ ብናይ ሓደ ጎል ፀቢብ ፍልልይ ተዓዊታ ዘላ ጋንታ ወይ ከዓ በተፃወቲ ናይ ሓንቲ ድኹም ዓቕማ ፈሊጣ ማዕረ ብዝኾነ ውፅኢት ተፈላለያ ሓደ ነጥቢ ክትማቐለ ትደሊ ክለብ እዩ ዝንፀባረቕ። ሓንቲ ንፀወታ ገፊሕ ብዝኾነ ውፅኢት እትቕልስ ዘላ ጋንታ ኣብ ውዱእ ሰዓት ግዜ ናይ ምጥፋእ ሽጣራታት ክትጥቀም ኣይተራእየን። ምናልባት ክሪስ ውድ ከምዚ ዓይነት ሜላ ዝተኸተለ ናይ መጀመርያ ተፃወታይ ከይኮነ ኣይተርፍን እዩ። ኣብ ፈለማ ዋርሕ ናይ ዝሒዝናዮ ዘለና ዓመተ ውድድር ገለ ተፃወቲ ክለባት ማንቸስተር ሲቲን ፉልሃምን ብኮቪድ-19 ምስ ተለኽፉ እተን ጋንታታት ከካይዶ ተሰሪዑለን ዝነበረ ግጥማት ናብ ካልእ እዋን ከም ዝሰጋገር ተገይሩ ነይሩ። እዚ እወታዊ ኣረኣያ ወይ ሓለፋ ግን ኣብ ሃገረ ኮሎምቢያ ክሰርሕ ኣይተራእየን። ቅድሚ 2 ሰሙን እዩ ኣብ ቀዳማይ ዲቪዥን ወይ ከዓ ፕሪሜራ አ እትነጥፍ ኮሎምቢያዊት ክለብ ሪዮ-ኔግሮ ኣልዌላስ ምስ መዘና ክለብ ቦያካ ቺኮ ክትጋጠም መደብ ተታሒዙላ። እንተኾነ ግን 16 ብኮቪድ ዝተለኽፉ ዝርከብዎም 22 ተፃወቲ ኣብዚ ፀወታ እግሮም ንኽሕውሱ ብቕዓት ኣይነበሮምን። በዚ ምክንያት ከዓ እታ ጋንታ እቲ ግጥም ናብ ካልእ እዋን ክመሓላለፈላ ሕቶ ኣቕሪባ። ይኹን ዳ እምበር ሕቶኣ ብፌደሬሽን ኩዕሶ እግሪ ኮሎምቢያ ተቐባልነት ስለ ዘይረኸበ ካብ ተሪር መቕፃዕቲ ንምግልጋል ኢላ ብዝርከቦም ተፃወታ ግጥማት ከተካይድ ተገዲዳ። ክለብ ሪዮ-ኔግሮ ኣግዌላስ 7 ብቕዓት ተፃወቲ ጥራይ ሒዛ ዝወረደት ክትከውን እንከላ ሓደ ካብኦም ተቐያሪ ሓላው ውልዳት ኮይኑ ኣብቲ ግጥም ከም ናይ ክንፊ ተኸላኸላይ ኮይኑ ተሰሊፉ። እታ ጋንታ ብውሳኔ ፌደሬሽን ከም ዝጓየት ንምግላጽ ነቶም 7 ተፃወቲ ግጥም ቅድሚ ምጅማሩ ኣብ 2 ጉጅለ ከፊላ 2 ዓበይቲ ባነር ሒዞም ናብ ሜዳ ከም ዝኣቱ ጌራ። እታ ሓንቲ ባነር ቀዳምነት ንህይወት ዝብል ጽሑፍ ሰፈሮ ክኸውን ከሎ እታ ካልእቲ ኸኣ እሩም ፀወታ ዝብል ጽሑፍ ሓዚላ ነይራ። እቲ ዘስደምም እዛ ናብዚ ርክብ ስና ነኺሳ ዝቐረበትን ብጎደሎ ዓቕሚ ሰብካ ዝተፃወተትን ክለብ ሪዮ-ኔግሮ ኣግዌላስ ኣብ ቀዳማይ እብረ 4 ዕላምኡ ዘነፃፀረ ፈተነታት ጥራይ ተኻይዱላ ናብ ዕረፍቲ ልዳታ ከይድ ፈረት ክትወፅእ ምኽእላ እዩ። ብድሕሪ ዕረፍቲ ክለብ ቦያካ ቺኮ ኣብ መበል 57 68 ከምውን 77 ደቓይቕ ኣከታቲላ 3 ሸቶታት ከተእቱ በቂዓ ነይራ። እንተኾነ ግን ፀወታ ክውዳእ 10 ደቓይቕ ምስ ተረፎ ሓደ ካብ ተፃወቲ ክለብ ሪዮ-ኔግሮ ኣግዌላስ ጉዳእ ስለ ዝወረዶ ሕጊ ኩዕሶ እግሪ ብዝድንግጎ መሰረት ከዓ ሓንቲ ጋንታ ካብ 7 ብዝሕዱ ተፃወቲ ግጥማታ ከተካይ ስለ ዘይትኽእል እቲ ፀወታ ከም ዝቋረፅ ተገይሩ። ግጥማት ቀዳማይ እግሪ ፍርቂ ፍጻሜ ሻምፒዮንስ ሊግ ኤውሮጳ ሎምን ጽባሕን ክቕፅል እዩ። በቲ ወፂኡ ዘሎ መደብ መሰረት ሎሚ ሰዓት 10 ምሸት ክለብ ሪያል ማድሪድ ንክለብ ቼልሲ ኣብ ስታድየም ኣልፍሬዶ ደ ስቴፋኖ፣ ጽባሕ ኣብ ተመሳሳሊ ሰዓት ክለብ ፓሪስ ሳን ጀርማ ንክለብ ማንቸስተር ሲቲ ኣብ ስታድየም ፓርክ ደ ፕራንስስ ከእንግደአን እየን። ሐሙስ ምሸት ሰዓት 10 እውን ፀወታታት ቀዳማይ እግሪ ፍርቂ ፍጻሜ ኤውሮጳዊ ሊግ ክሰላሰል እዩ። ክለብ ማንቸስተር ዩናይትድ አንጻር ክለብ ሮማ ኣብ ስታድየም ኦልድ ትራፎርድ፣ ክለብ ቪላሪያል አንጻር ክለብ አርሰናል ኣብ ስታድየም ሴራሚካ ክፋለማየን። ክቡራት ተኸታተልትና ንሎሚ ኣዳሊናልኩም ዝነበርና ትሕዝቶታት ሰሙናዊ መደብ ስፖርት ተፈጺሙሎ። ዝመጽእ ሰሉስ ብኻልእ ዝተፈልየ ትሕዝቶታት ክሳብ ንራኸብ ንኹልና በቢ ዘለናዮ ሰላምን ጥዕናን